ወርቃዊ ኢዮቤልዩ ቤት ትምህርቲ ሰውራ። ዝኽሪ 50 ዓመት ቤት ትምህርቲ ሰውራ። ንመስከረም 5ን 6ን 2026 ዓብዪ ፈስቲቫል ብደረጃ ሰሜን ኣሜሪካ ኣብ ዋሽንግተን ዲሲ። ታሪኽ ምስ ደቂ ታሪኽ ገጽ ንገጽ። ከይሓልፈኩም ብኽብሪ መዝግብዎ፣ ኣብ ድያርኹም ሓዝዎ። ንታሪኽ ቤት ትምህርቲ ሰውራ ዘንጸባርቕ ዓብዪ ስእላዊ ኤግዚቢሽን፣ ንታሪኽ ቤት ትምህርቲ ሰውራ ዝገልጹ ሰሚናራት፣ ንስርዓተ ትምህርቲ ኤርትራ ዝሕግዙ መጽናዕታዊ ጽሑፋት፣ ጣዕመ ላዝኡ ዘይምኖ ወግዒ ደቂ ዓባይ ድስቲ፣ ንዝኽርታት ዝቕስቅሱ መዛሙር ቤት ትምህርቲ ሰውራ ብህፃናት ቀያሕቲ ዕምበባ፣ ባህላዊ ምሸታት ብድምፃውያን ፊተውራርን ተጋደልትን። መዓስ እዚ ጥራይ? ውድድር ስነ ጽሑፍ ተደለኻ ብግጥሚ፣ ተደለኻ ብሓፂር ዛንታ፣ ብኽልቲኡ ወይ ብዝመረጽካዮ ካብ ሰለስተ ገጽ ዘይሓልፍ ብዝደለኻዮ ቋንቋ ካብ ብሔራት ኤርትራ፣ ከምኡ እውን ውድድር ካርቱን ንዝኽሪ ስዉእ ሃይለ ወልደ ሚካኤል ሃይለ ኣርቲስት። ኣብዚ ውድድራት ፊተውራሪ ጥራይ ዘይኮኑ ኩልኹም ኣብ ቤት ትምህርቲ ሰውራ ፍሉይ ጠብላሕታ ዘለኩም ዕዱማት ኢኹም። ናይ ክልቲኡ ውድድራት ወረቓቕቲ ንምቕራብ ወርሓት ጉንበተ ሰነ ሙሉእ ተዋሂብኩም ኣሎ። ውድድር ዝዕፀወሉ ደረት ግዜ 30 ሰነ 2026። ንኹሎም ዕዉታት ኣብ መዛዘሚ ዝዕደል መተባብዒ ክህሉ እዩ። ብተወሳኺ ሰለስተ ምሩፃት ግጥምታት፣ ሰለስተ ዕዉታት ሓፀርቲ ዛንታታት ኣብ መጽሔት ፊተውራሪ ተሓቲመን ክወፃ ምዃነን ኣቐዲምና ነበስረኩም። ንኹሉ ስራሓትኩም ብኢሜይል ንምልኣኽ ኢሜይል ኣድራሻ zeroschool.goldenjubilee@gmail.com ተጠቐሙ። ሽሻይና ብርኩት እዩ፣ ሕብስቲ መሶብና ሙሉእ እዩ። ብድሓን ምጹና። ኣወሃሃዲት ሽማግለ ወርቃዊ ኢዮቤልዩ መበል 50 ዓመት ዝኽሪ ቤት ትምህርቲ ሰውራ ኣብ ሰሜን ኣሜሪካ።